ሰዓት 9 ኣኺሉ ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 1 ታሕሳስ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ድማ ብቐንዲ ኣርእስተ ዜና ይፍልም። ፕሬዚደንት ኢሳያስ ኣፈወርቂ ናይ ሱዳን መገሽኡ ዛዚሙ ትማሊ 30 ሕዳር ድሕሪ ቀትሪ ተመሊሱ። 1 ታሕሳስ ኣህጉራዊ መዓልቲ HIV ኤድስ ብደረጃ ሃገር ንመበል 33 ግዜ ተዘኪራ። ኣብ መስመር ኣስመራ ባጽዕ ንተሽከርከርቲ ከጸግም ዝጸንሐ ቦታታት ብማሽነሪ ይጽገን ኣሎ። ፕሬዚደንት ቬንዙዌላ ኒኮላስ ማዱሮ ኣሜሪካ ሃብቲ ነዳዲ ሃገሩ ብሓይሊ ክትዘምት ትፍትን ኣላ ክብል ከሲሱ። ኢራንን ስዑድ ዓረብን ኣብ ክልተኣዊ ዝምድናን ዞባዊ ምዕባለታትን ዘተኮረ ዝርርብ ኣካይደን። ፕሬዚደንት ቭላድሚር ፑቲን ቻይናውያን ዜጋታት ብዘይ ቪዛ ናብ ሩስያ ክኣትዉ ዘፍቅድ ኣዋጅ ከቲሞም። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ብዕድመ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፋታሕ ኣልቡርሃን ኣብ ሱዳን ዝገበሮ ናይ ክልተ መዓልታት ናይ ስራሕ ምብጻሕ ዛዚሙ ትማሊ 30 ሕዳር ድሕሪ ቀትሪ ተመሊሱ። ፕሬዚደንት ኢሳያስ ኣብ ዑደቱ ምስ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፋታሕ ኣልቡርሃን፣ ቀዳማይ ሚኒስተር ዶክተር ካምል እድሪስ፣ ኣመሓዳሪ ዞባ ዳርፉር ሚኒ ኣርኮ ሚናዊን ካልኦት ላዕለዎት ሰበ ስልጣንን ተራኺቦም። ኣብ ምድንፋዕ ክልተኣዊ ዝምድና ኤርትራን ሱዳንን ምዕባለታት ግጭት ሱዳንን ንምፍትሑ ዝካየድ ዘሎ ጻዕርን ከምኡ እውን ሓባራዊ ኣገዳስነት ኣብ ዘለዎም ዞባውን ዓለማውን ጉዳያት ዘተኮረ ዓሚቕ ዝርርብ ኣካይዶም። ዕላማ እቲ ምብጻሕ ጽኑዕን መትከላውን መርገጽን ደገፍን ህዝብን መንግስትን ኤርትራ ንስምርትን ልኡላዊትን ሱዳን ደጊምካ ንምርግጋጽ ከም ዝኾነ ዝገለጸ ፕሬዚደንት ኢሳያስ ኣፈወርቂ፣ ዘላቒ ሰላም ክሳብ ዝረጋገጽ ኤርትራ ኣብ ጎኒ ህዝቢ ሱዳንን ሓላፍነት ምርግጋጽ ሓድነታ ዝዓቀበት ርግእቲ ሱዳን ተሰኪሙ ዘሎ መሰጋገሪ ባይቶን ደው ከም እትብልን ዝከኣላ ኩሉ ከም እትገብርን ኣነጺሮም። ጀነራል ኣልቡርሃን ብወገኑ ንመርገጺ ኤርትራ ኣብ ጉዳይ ሱዳን ድሕሪ ምምስጋን፣ ሓበራዊ ብልጽግና ብዘረጋግጽ መዳይ ንምድልዳሉን ንምስፍሑን ከም ዝስራሕ ገሊጾም። ፕሬዚደንት ኢሳያስ ኣፈወርቂ ብ29 ሕዳር ካብ ኤርትራ ብመካይን ፖርት ሱዳን ኣብ ዝኣተወሉ ምዕሩግ ወግዓውን ህዝባውን ኣቀባብላ ተገይሩሉ። ናብ ካልእ ዜና ምስ ንሰግር፣ ኣህጉራዊ መዓልቲ HIV ኤድስ ብደረጃ ሃገር ንመበል 33፣ ብደረጃ ዓለም ድማ ንመበል 37 ግዜ ተዘኪራ። ነቲ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ዘዳለዎ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። 1 ታሕሳስ ኣህጉራዊ መዓልቲ HIV ኤድስ ተመዝጊቡ ዘሎ ገስጋስ ዓቂብና ንዝተረፈና ዓቲብና ንስራሕ ብዝብል ቴማ ብደረጃ ሃገር ንመበል 33 ግዜ ኣብ ኣስመራ ተዘኪራ። ኣብ ሚኒስትሪ ጥዕና ዳይሬክተር ጨንፈር ምቁጽጻር ተመሓላለፍቲ ሕማማት ዶክተር ኣርኣያ ብርሃነ፣ እቲ ኣጋጣሚ ኣንጻር HIV ኤድስ ንእነካይዶ መኸተ እንግምግመሉን መብጽዓና እንሕድሰሉን ምዃኑ ብምጥቃስ፣ ኣብ ዝሓለፈ 10 ዓመታት መጠን መልከፍቲ ኣብ ክሊ ዕድመ 15 ክሳብ 54 ዓመት ብ50 ሚእታዊት ነክዩ ናብ 0.35 ሚእታዊት ከም ዝጎደለ፣ ሓድሽ መልከፍቲ ኣብ ክሊ ዕድመ 15 ክሳብ 24 ዓመት መንእሰያትን ሞት ብሰንኪ ኤድስን ድማ ናብ ዝተሓተ ደረጃ ከም ዝወረደ ገሊጹ። ብዘይካዚ፣ መልከፍቲ ካብ ኣደ ናብ ህጻን ዳርጋ ናብ ባዶ ከም ዝወረደ፣ ምስ HIV ዝነብሩ ዜጋታት ድማ ጸረ ቫይረስ መድሃኒት ብነጻ እናወሰዱ፣ 95 ሚእታዊት ካብኣቶም ብዝሒ ቫይረስ ኣብ ደሞም ናብቲ ብላቦራቶሪ ክልለየሉ ዘይክእል ደረጃ ከም ዝበጽሐ ኣረዲኡ። ተመዝጊቡ ዘሎ ገስጋስ ዘሐብንን ዘኹርዕን እኳ እንተኾነ፣ ኣብ ሓደ ሓደ ክፋላት ሕብረተሰብና ብሰንኪ ባህርያቶምን ባህርያት ስርሖምን ብተዛማዲ ልዑል መልከፍቲ ስለ ዘሎ፣ ከይተዛነና ካብ HIV ናጻ ዝኾነ ሕብረተሰብ ንምፍጣር ክንሰርሕ ከም ዝግባእ ኣዘኻኺሩ። ወኪል ውድብ ጥዕና ዓለም ኣብ ኤርትራ ዶክተር ሜሪ ስቴፈን ብግዲኣ፣ ኤርትራ ኣብ ምግታእ HIV ኤድስ ንዘመዝገበቶ ገስጋስ ብምሙጋስ፣ ኣብ 2024 ኣስታት 1.3 ሚልዮን ሓድሽ መልከፍቲ ብምምዝጋቡ፣ ብደረጃ ዓለም ኣስታት 40.8 ሚልዮን ሰባት ተሰከምቲ HIV ከም ዝነበሩ፣ ኣስታት 630 ሽሕ ድማ በዚ ሕማምን ምስኡ ዝተኣሳሰር ሓልክታትን ከም ዝሞቱ ኣገንዚባ። ኣብ ሚኒስትሪ ጥዕና ሓላፊት ኣሃዱ ምቁጽጻር HIVን ብጾታዊ ርክብ ዝመሓላለፉ ሕማማትን ሲስተር ንግስቲ ተስፋሚካኤል ድማ፣ ንመጠን ዝርግሐ HIV ኤድስ ኣብ ሃገርናን ንምክልኻሉ ዝውሰድ ዘሎ ስጉምትታትን ገስጋሱን ብዝምልከት መግለጺ ከተቕርብ እንከላ፣ ኣባላት ማሕበራት ሓካይም ኤርትራ ድማ ሓበራዊ ዘተ ኣካይዶም። ኣብቲ ኣጋጣሚ፣ ወከልቲ ማዕከን ህጻናትን ማዕከን ህዝብን ውድብ ሕቡራት ሃገራት ኣብ ኤርትራ ናይ ድጋፍ ቃል ኣስሚዖም። ኣብ መወዳእታ፣ ወለንታውያን ኣባላት ማሕበር ብድሆ ብዛዕባ እቲ ሕማምን ውልቃዊ ተመክሮኦምን ቃል ምስክርነት ሂቦም። ኣብ ቀንዲ መስመር ኣስመራ ባጽዕ ንተሽከርከርቲ ከጸግም ዝጸንሐ ቦታታት ብማሽነሪ ዝተደገፈ ጽገና ይግበረሉ ኣሎ። ኣብ ኩባንያ ህንጻ ኣስፔኮ ሓላፊ ፕሮጀክት መስመር ኣስመራ ባጽዕ ኢንጂነር ዓንደማርያም ገበያ ንኤሪና ኣብ ዝሃቦ ሓበሬታ፣ ካብ ኣስመራ ክሳብ ባጽዕ ኣብ ምስራሕን ምጽጋንን ናይ ቅጥራንን ቸሜንቶን ጽርግያታት ከምኡውን ኣብ ምጽጋንን ምግፋሕን ድልድላት ከም ዝነጥፉ ኣረዲኦም። ነቲ ካብ ደንጎሎ ላዕላይ ክሳብ ሰይድ እሺ ንዝሰላሰል ዘሎ ናይ ጽገና መስርሕ ኣመልኪቱ፣ ኢንጂነር ዓንደማርያም እኹል ዓቕሚ ሰብን ማሽነሪታትን ኣዋፊሮም፣ እቲ ስራሕ ብጽቡቕ ይሰላሰል ከም ዘሎ ገሊጹ። ኣብቲ መስመር ዝንቀሳቐሱ መራሕቲ ተሽከርከርቲ ብግደኦም፣ እቲ ጽርግያ ብምብልሻዉ ምንቅስቓሳቶም ብኣሉታ ተጸልዩ ምጽንሑ ብምሕባር፣ በቲ ኩባንያ ንዝሰላሰል ዘሎ ዕማማት ሞጒሶም። ኣፍልጦ ሕብረተሰብ ኣብ ዘይተመሓላለፍቲ ሕማማትን መድሃኒት ጸረ ተህዋስያንን ንምዕባይ ዝዓለመ ጎስጓስ ካብ 22 ክሳብ 28 ሕዳር ኣብ ከተማ ዓሰብ ተኻይዱ። ኣብቲ ብክኢላታት ጥዕና ዝተመርሐ መደብ፣ ንሰራሕተኛታት፣ ተምሃሮን ነበርቲ ሰለስተ ምምሕዳራት ከባብን ሰፊሕ ኣስተምህሮ ተዋሂቦም። ኣብ ጨንፈር ጥዕና ዞባ ደቡባዊ ቀይሕ ባሕሪ ሓላፊ ምምሕዳርን ፋይናንስን መንእሰይ ኑር መሓመድ ኣብ ዘስምዖ ቃል፣ ሕዱራት ሕማማት ንምፍዋስ ዝውሰድ መድሃኒታት ብመሰረት ትእዛዝ ሰብ ሞያ ክኸውን ከም ዝግባእ ብምሕባር፣ ናይ ተጠቃምነት ዕለቱ ዝወደቐ መድሃኒታት ድማ ንኽውገን ናብ ትካላት ጥዕና ክምለስ ተላብዮም። ሓላፊ ኣሃዱ ኣገልግሎት መድሃኒት ፋርማሲስት ኢብራሂም ኣቡበከር ብወገኑ፣ ኣብ ተጻዋርነት መድሃኒት ጸረ ተህዋስያንን ሳዕቤናቱን ኣተኪሩ ኣብ ዝሃቦ መብርሂ፣ ሕሹኒ ኢልካ ዝተኣዘዘልካ መድሃኒት ብኢደ ዋኒንካ ምቁራጽ፣ ተጻዋርነት ባክተርያ ዘዕቢ ቀንዲ ጠንቂ ስለ ዝኾነ፣ ዝሓመመ ዜጋ ብሰብ ሞያ ንዝተዋህቦ መድሃኒት ብዘይ ምቁራጽ ክወስዶ ከም ዝግባእ ገሊጹ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡባዊ ቀይሕ ባሕሪ ኣቶ ሕመድ ዓሊ ድማ፣ ንቕሓትን ኣፍልጦን ሕብረተሰብ ኣብ ዘይተመሓላለፍቲ ሕማማትን መድሃኒት ጸረ ተህዋስያንን ንኽዓቢ ኣብ ዝውደብ ኣስተምህሮታትን ጎስጓሳትን ተራ መሻርኽቲ ኣካላት ብዝለዓለ ክቕጽል ተላብዮም። እዚ ከምዚ ኢሉ እንከሎ፣ ቤት ጽሕፈት ሃኮስአ ዞባ ደቡባዊ ቀይሕ ባሕሪ ምስ ቤት ጽሕፈት ፖሊስ ዞባ ብምውህሃድ፣ ንቕሓት ሰራሕተኛታት ኣብ ሕጊ ንምብራኽ ዝዓለመ ኣስተምህሮ ወዲቡ። ኣዛዚ ፖሊስ ሌተናል ኮሎኔል ጎይትኦም ገብረጻድቕ ኣብ ዝሃቦ መግለጺ፣ ሰራሕተኛታት ንቕሓቶም ኣብ ሕጊ ክብ ምባል ተረኦም ኣብ ምክልኻል ገበን ከዕዝዙ ኣዘኻኺሩ። ኣብ ንኡስ ዞባ ሓጋዝ ምምሕዳራት ከባቢ ሓሽሻይ፣ ባዶብ፣ ፋና፣ ዓዲ ፋካይ፣ ኢዳምር፣ ዓዳለት፣ ሓርነት፣ ኣወንጀሊ፣ ሓሸራ፣ ግላስን እንጭናቕን ካብ 24 ክሳብ 28 ሕዳር ወፍሪ ክታበት ጥሪት ተኻይዱ። ብመሰረት ሓበሬታ ቤት ጽሕፈት ሃብቲ እንስሳ እቲ ንኡስ ዞባ፣ ኣብ 18 ነቑጣታት ኣብ ዝተኻየደ መደብ፣ 35,000 ጤለ በጊዕ ጸረ ጉልሓይ መሰል ሕማም፣ 12,400 ከብቲ ጸረ ሕማም ፍሮማይ፣ ልዕሊ 600 ኣኽላባት ድማ ጸረ ሕማም ዕቡድ ከልቢ ከም ዝተኸትቡ ሓቢሮም። እቲ ወፍሪ ኣብ ምምሕዳራት ከባቢ ሸበቕ፣ ዓዲ ዑመርን ዓዲ ኣረይን ዝመጽእ ሳምንታት ክካየድ ምዃኑ እቲ ዝተረኽበ ሓበሬታ ወሲኹ ኣብሪሆም። ሰብ ሞያ ሕርሻ ኣብ ዝሃብዎ መግለጺ፣ ዕላማ እቲ ክታበት ጥዕና ጥሪት ብምውሓስ ድሕነት ሕብረተሰብ ንምርግጋጽ ምዃኑ ጠቒሶም፣ ጓሶትን ወነንቲ ጥሪትን ንቕሓቶም ኣብ ክታበት ብምብራኽ ጥሪቶም ኣብ ዝተመደበ ግዜን ቦታን ከቕርቡ፣ ተርእዮ ሕማማት ምስ ዘጓንፎም ድማ ተቐላጢፎም ሞያዊ ሓገዝ ክሓቱ ተላብዮም። ወነንቲ ጥሪት ኣብ ዝሃብዎ ርእይቶ፣ ስለቲ ብናጻ ዝወሃብ ክታበት ብምምስጋን፣ ዝሓለፈ ዓመታት ኣብ ጥሪት ዝረአ ዝነበረ ሕማማት ከም ዝጎደለ ሓቢሮም። ወፍሪ ክታበት ጥሪት ኣብ መላእ ዞባ ዓንሰባ ይካየድ ከም ዘሎን ውጽኢታዊ ከም ዝኾነን እቲ ዝተረኽበ ሓበሬታ ብተወሳኺ የነጽር። ኣብ ከተማ ከረን ኮም ዝገበሮ ደገፍ ኣብ መስርሕ ምምሃርን ምስትምሃርን ዝምስገን ኣበርክቶ ይገብር ከም ዘሎ ተሓቢሩ። እዚ ዝተገልጸ ኣብ ቤት ትምህርቲ ካልኣይ ደረጃ ከረን ዝጸንሐ ናይ ቤተ ፈተነ ሕጽረት ንምፍታሕ ብተሳትፎ ኮም ልዕሊ 300,000 ናቕፋ ወጻኢ ብምግባር ዝተሰላሰለ መደብ ብ28 ሕዳር ኣብ ዝተመረቐሉ ኣጋጣሚ እዩ። እቲ ቤተ ፈተነ ምውዳዱ ተምሃሮ ኣብ ምርምራዊ ስርሓት ንኽነጥፉን ብክልሰ ሓሳብ ክመሃርዎን ዝጸንሑ ብግብሪ ክድግፍዎን ከም ዝሕግዞም እውን ተገሊጹ። እዚ ከምዚ ኢሉ እንከሎ፣ ካልኣይ ደረጃ ቤት ትምህርቲ ከረን ኣብ ሃገራዊ መልቀቒ መርመራ 12 ክፍሊ ልዑል ነጥቢ ንዘመዝገቡ 14 ኣባላት 37 ዙርያ ሃገራዊ ኣገልግሎት ተምሃሮ ኣሸሊማ። ብ28 ሕዳር ኣብ ዝተኻየደ ስነ ስርዓት፣ ርእሰ መምህር እታ ቤት ትምህርቲ መምህር መስፍን ተስፋዝጊ፣ ተሸለምቲ ካብ 3 ክሳብ ምሉእ 4 ነጥቢ ዘምጽኡ ምዃኖም ኣብሪሆም። ብተመሳሳሊ፣ ኣብ ንኡስ ዞባ ሓጋዝ ኣብ ሃገራዊ መርመራ ሻምናይ ክፍሊ ልዑል ነጥቢ፣ ማለት 90ን ልዕሊኡን ዘምጽኡ ተምሃሮ ሽልማት ኦርያን ገንዘብን ተዓዲሎም። ዝኸበርኩም ተዓዘብትና፣ ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ፕሬዚደንት ቬንዙዌላ ኒኮላስ ማዱሮ፣ ኣሜሪካ ሃብቲ ነዳዲ ሃገሩ ብሓይሊ ክትዘምት ትፍትን ኣላ ክብል ከሲሱ። ፕሬዚደንት ማዱሮ ነዚ ክሲ ዘቕረበ ናብ ኣባል ሃገራት ኣፍረይትን ለኣኽትን ነዳዲ ማለት ኦፔክ ኣብ ዝለኣኾ ደብዳቤ እዩ። ተግባራት ኣሜሪካ ምህርቲ ነዳዲ ቬንዙዌላን ሃገራዊ ዕዳጋታት ጸዓትን ንምርግጋእ ኣብ ዝካየድ ጻዕሪ ኣብ ሓደጋ ዘእቱ ከም ዝኾነ ብምጥቃስ፣ ኣባል ሃገራት ኦፔክ ነቲ ዘይሕጋውን እናዓበየ ዝመጽእ ዘሎን ስግኣታት ኣሜሪካ ንምግትኡ ሓገዘን ከበርክታ ጸዊዑ። ቬንዙዌላ ተፈጥራዊ ጸጋታትን ልኡላውነታን ብጽኑዕ ከም እትሕሉ ፕሬዚደንት ማዱሮ ብተወሳኺ ኣረጋጊጹ። ፕሬዚደንት ዶናልድ ትራምፕ ክሊ ኣየር ቬንዙዌላ ምሉእ ብምሉእ ክዕጾ ብ29 ሕዳር ጻውዒት ምቕራቡ ዝፍለጥ እዩ። መንግስቲ ቬንዙዌላ እቲ ጻውዒት ኣብ ልኡላውነት ሃገሩ ዝመጣጠር፣ ንመሰረታዊ መትከላት ሃገራዊ ሕጊ ዝጥሕስ ከም ዝኾነ ብምግላጽ ብትሪ ከም ዝኾነኖ ዝዝከር እዩ። ኢራንን ስዑድ ዓረብን ትማሊ 30 ሕዳር ኣብ ክልተኣዊ ዝምድናን ዞባዊ ምዕባለታትን ዘተኮረ ዝርርብ ኣካይደን። ሚኒስተር ጉዳያት ወጻኢ ኢራን ዓባስ ዒራቕጅን ምክትል ሚኒስተር ጉዳያት ወጻኢ ስዑድ ዓረብ ስዑድ ቢን መሓመድን ኣብ ከተማ ጣህራን ኣብ ዘካየድዎ ርክብ፣ ክልተኣዊ ዝምድናን ምትሕብባር ንምስጓም ዝተኻየደ ጻዕሪ ከም ዝገምገሙ ሚኒስትሪ ጉዳያት ወጻኢ ኢራን ኣብ ዘውጽኦ መግለጺ ሓቢሩ ኣሎ። ሚኒስተር ዓባስ ዒራቕጂ ነቲ እስራኤል ኣብ ምዕራባዊ ገማግም እተካይዶ ዘላ ምጽናት ዓሌትን ገበናትን፣ ከምኡውን ኣብ ልዕሊ ሊባኖስን ሶርያን እትገብሮ ዘላ መጥቃዕትታት ብምኹናን፣ ኣብ ምዕራብ ኤስያ ኪንኡን ንሰላምን ምርግጋእን ዝዓበየ ሓደጋ ከም ዝኾነ ገሊጹ። ላዕለዋይ ዲፕሎማት ስዑድ ዓረብ ብወገኑ፣ ሃገሩ ሰላምን ምርግጋእን ንምርግጋጽ ዞባዊ ምትሕብባር ከም ዘድሊ ደጊሙ ኣረጋጊጹ። ኢራንን ስዑድ ዓረብን ኣብ ወርሒ ሚያዝያ 2023 ዲፕሎማስያዊ ዝምድነአን ናብ ንቡር ከም ዝመለሳ ዝዝከር እዩ። ፕሬዚደንት ቭላድሚር ፑቲን ቻይናውያን ዜጋታት ብዘይ ቪዛ ናብ ሩስያ ክኣትዉ ዘፍቅድ ኣዋጅ ከቲሙ። እቲ ካብ 1 ታሕሳስ ጀሚሩ ተግባራዊ ዝኸውን ስጉምቲ ክሳብ 14 መስከረም 2026 ዝጸንሕ እዩ። በዚ ድማ ቻይናውያን ዜጋታት ንምብጻሕ፣ ንንግድን ቱሪዝምን፣ ከምኡውን ኣብ ሳይንሳዊ፣ ባህላዊ፣ ፖለቲካዊ፣ ቁጠባውን ስፖርታውን ውድድራት ንምስታፍ ናብ ሩስያ ኣብ ዝገሽሉ ብዘይ ቪዛ ንኽኣትዉን ክሳብ 30 መዓልታት ክጸንሑን ከም ዝኽእሉ ተገሊጹ ኣሎ። መንግስቲ ቻይና ኣብ ዝሓለፈ ወርሒ መስከረም ዜጋታት ሩስያ ብዘይ ቪዛ ናብ ሃገሩ ክኣትዉ ዘኽእል ተመሳሳሊ ውሳነ ከም ዝወሰደ ዝዝከር እዩ። ሩስያን ቻይናን ቅድሚ 2 ዓመት ብጉጅለ ዑደት ንዘካይዱ ዜጋታተን ካብ ቪዛ ነጻ ዝኾነ ጉዕዞ ክፈቕዳ ከም ዝተሰማምዓ ኣይርሳዕን። በዚ መሰረት ካብ ወርሒ ጥሪ ክሳብ ወርሒ ሓምለ ናይዚ ዓመት እዚ 237,000 ሩስያውያን ናብ ቻይና፣ 262,000 ቻይናውያን ድማ ናብ ሩስያ ከም እተጓዓዙ ጸብጻባት ይሕብሩ። ኣብ 2024 2025 ኣታዊታት 100 ዓበይቲ ኩባንያታት ኣጽዋር ዓለም ምስቲ ናይ ቅድሚኡ ዓመት ክነጻጸር እንከሎ ብኣስታት 6% ከም ዝወሰኸ ጸብጻባት ሓቢሮም። እተን ኩባንያታት ኣብ ዝተጠቕሰ ግዜ ኣስታት 680 ቢልዮን ዶላር ከም ዘኻዕበታ እዮም እቶም ጸብጻባት ገሊጾም። ዝበዝሓ ካብተን ኩባንያታት ናይ ኣሜሪካን ሃገራት ኤውሮጳን ምዃነን እውን ተፈሊጡ ኣሎ። ብደረጃ ዓለም ተኸሲቱ ብዘሎ ጸጥታውን ወተሃደራውን ቅልውላዋት መጠን መሸጣ ኣጽዋር ልዕሊ ዝኾነ እዋን ክብ ከም ዝበለ እዩ ዝጥቀስ። ኣስታት 4 ዓመታት ኣቑጺሩ ዘሎ ኲናት ዩክሬንን ከምኡውን ቅልውላው ወሽመጥ ቃዛ ኣብ ናህሪ መሸጣ ኣጽዋር ልዑል ተራ ከም ዘለዎም እዩ ዝግለጽ። ኣብ ሓያሎ ሃገራት ኤስያ ዝወቕዐ ዝናብ ብዘስዓቦ ሓደጋታት ዕልቕልቕ ኣስታት 1,000 ሰባት ሞይቶም። በዚ መሰረት ኣብ ኢንዶኔዥያ ልዕሊ 440፣ ኣብ ስሪላንካ ልዕሊ 330፣ ኣብ ፊሊፒንስ ልዕሊ 200፣ ኣብ ታይላንድ ድማ ኣስታት 170 ከም ዝሞቱ ተቓሊሖም። ኣማኢት ካልኦት ደሃዮም ጠፊኡ ስለ ዘሎ፣ እቲ ኣሃዝ መሊሱ ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት ናይ ሃገራቶም ኣሚቶም ኣለዉ። ብዘይካዚ ኣብ ትሕቲ ቅርጺ ከቢድ ዕንወት ስለ ዝወረደ፣ ሚልዮናት ከም እተመዛበሉ እውን ክፍለጥ ተኻኢሉ ኣሎ። መንግስቲ ኢንዶኔዥያ ግዳያት ንምርዳእ ብኸቢድ ኣብ ዝተሃስየ ክፋላት ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣህጉር ኤስያ ብሳዕቤናት ክሊማዊ ምምዝባል ሕልፊ ካልእ ከባቢታት ዓለምና ትጥቃዕ ከም ዘላ እዮም ጸብጻባት ዘረድኡ። ኣባል ሃገራት ኣፍረይትን ለኣኽትን ማለት ኦፔክን መሻርኽተንን ኣብ ፍርያተን ክገብርኦ ንዝጸንሓ ወሰኽ ክውንዝፍኦ ምዃነን ኣፍሊጠን። እቲ ናይ ምቁራጽ ስጉምቲ ካብ ጥሪ ክሳብ መጋቢት 2026 ከም ዝጸንሕ ዝጠቐሳ እተን ሃገራት፣ በቲ ጉዳይ ኣብ ፈለማ ዝመጽእ ወርሒ ጥሪ ክዘራረባ ምዃነን ሓቢረን። እቲ ውሳነ ምስ ኩነታት ዕዳጋታት ክቀያየር ከም ዝኽእል እተን ሃገራት ትማሊ 30 ሕዳር ብማንዛ ኣብ ዘካየደዎ ኣኼባ ገሊጸን ኣለዋ። ኣባል ሃገራት ኣፍረይትን ለኣኽትን ነዳዲ ማለት ኦፔክን ሩስያ እትርከበን መሻርኽተንን ንመጠን ፍርያት ካብ ፈለማ 2025 ወርሓዊ ክውስኻሉ ከም ዝጸንሓ ጸብጻባት የረድኡ። ዒራቕ ካብ ኢራን ክትሽምቶ ንዝጸንሐት ባህርያዊ ጋዝ ንምዝያድ ዘኽእላ ውዕል ብ30 ሕዳር ከቲማ። እቲ ውዕል ዒራቕ ዕለታዊ ልዕሊ 5 ሚልዮን ሜትሮ ኩቦ ባህርያዊ ጋዝ ከተእቱ ዘፍቅድ ምዃኑ ሰብ መዚ እታ ሃገር ሓቢሮም። እቲ ንዘይተወሰነ ግዜ ዝቕጽል ውዕል ሕጽረት ጋዝ ዒራቕ ንምቅላል እወንታዊ ተራ ከም ዝህልዎ እቶም ሰብ መዚ ገሊጾም። ብዘይካዚ እቲ ስጉምቲ ቁጠባዊ ዝምድና ናይተን ሃገራት ኣብ ምድንፋዕ ተራ ከም ዝህልዎ እውን ተጠቒሱ ኣሎ። ብጸጋታት ነዳድን ጋዝን ሃብታም ዝኾነት ዒራቕ ብሰንኪ ጸጥታውን ወተሃደራውን ቅልውላው ኣብ ርሕብዓ ከተውዕሎ ከም ዘይከኣለት ጸብጻባት የረድኡ። ዝኸበርኩም ተዓዘብትና፣ ዜና ንምዝዛም ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ናይ ሱዳን መገሽኡ ዛዚሙ ትማሊ 30 ሕዳር ድሕሪ ቀትሪ ተመሊሱ። 1 ታሕሳስ ኣህጉራዊ መዓልቲ HIV ኤድስ ብደረጃ ሃገር ንመበል 33 ግዜ ተዘኪራ። ኣብ መስመር ኣስመራ ባጽዕ ንተሽከርከርቲ ከጸግም ዝጸንሐ ቦታታት ብማሽነሪ ይጽገን ኣሎ። ፕሬዚደንት ቬንዙዌላ ኒኮላስ ማዱሮ ኣሜሪካ ሃብቲ ነዳዲ ሃገሩ ብሓይሊ ክትዘምት ትፍትን ኣላ ክብል ከሲሱ። ኢራንን ስዑድ ዓረብን ኣብ ክልተኣዊ ዝምድናን ዞባዊ ምዕባለታትን ዘተኮረ ዝርርብ ኣካይደን። ፕሬዚደንት ቭላድሚር ፑቲን ቻይናውያን ዜጋታት ብዘይ ቪዛ ናብ ሩስያ ክኣትዉ ዘፍቅድ ኣዋጅ ከቲሙ። ንሎሚ ምሸት ዝተዳለወ ዜና ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።